ንዓና ዝጸልእ ኣብ ከብድኹም ዘሎ ጥንሲ ኣይውለድን መዓልቲ ቆጺሩ ዘሪኡ ነብሲ፣ ኣይውለድን ኣይበቅዕን ንሕርሲ። ኣብ ከብድኹም እዩ ዝትኮስ ኮይኑ ባርዕ፣ ኣእጋርኩም ኣእዳውኩም ንቐደም እዩ ዝሰልዕ። መዓስ ጥዑይ ክኾን ዘርኢ ክፋእ፣ ፍናን ንዝረክብ ሓቂ ብምጥፋእ፣ ኣብ ውሽጢ እዩ ዝቃጸል መትሓዚኡ ንምጥፋእ። ሽሙ ጸሪሖም እንተጸውዕዎ፣ ንዘልኣለም ክጋረጅ ክዘራርግዎ፣ ብዛሐ ተባዛሕ ዝበሉ መሲልዎ፣ ዒሕ ምባል ጀሚሩ ናይ ኸብዱ ክወልድ፣ ኣብ መሬት ወጺኡ ክሕክል ክጉውድ፣ ዝረኣዮ ኩሉ ክሕድግ ክወስድ፣ ናይ ዘመን ተምኒቱ ብዓዲል ከጋህድ። ጥንሲ ጽልኢ ደኣ ናበይ ክሕረስ? ኣብ ኸብዲ እንተሎ እምበር ምስ ቆፍኡ ይበርስ ይብቆስ። ኣብ ከብዲ ኮይኑ ውዲት ንዝፈትል፣ መዓልቲ ቆጺሩ ኣብ ዝባን ክሕዘል፣ ሓቂ ቆራጢሙ ብሓሶት ክግብል፣ ጥንሲ ክፍኣት ደኣ ኮፍ ዶ ዘየብል? ኣይበዝሕ ኣይስስን ንባዕሉ እንዶ ዝቐትል። መርዚ ጠኒሶማ ንሰብ ንኽትከውን፣ ዘርኢ ክተጥፍእ ኣካል ክተጉድል ናብራ ክተማስን። ኣምላክ ድማ ምስ ውፅዕ ወጊኑ ነቲ ውሕድ ኣብዚሑ ኣሰሲኑ። ዓንዲ ሓፂን ገይሩ ዘይጥወ ዘይልወ፣ በረከት ሂቡ እናሓብሐበ እንዳሓለወ፣ ሓሳቦም ኣብ ውሽጦም ኣግዚፉ ኣሕቢጡ፣ ኣማኬለኦም መሊኡ ከብዶም ኣዘፍጢጡ፣ መዳረሻ ግፍዖም ጠውዩ ናብ ባዕሎም ገልቢጡ፣ ኣምላኽ ኣርእዩ ብኦም ምሕዛኑ፣ ኣብ ባዕሎም ተጊላ ሂቡታ ሚዛኑ። ኣበይ ፈሊጥኩሞ መርዚ ዝሓሰብኩምለይ? ጸበል ኮይኑ ከም ዝፈሰሰ ኣብ ልዕለይ። ምሕሳብ እንትትጅምሩ ዘይከም ሰብ፣ ካብ ክፍኣት ክትነግዱ ክትረኽቡ መኽሰብ። ለውጢ ተሳኢኑኩም ተሸኺልኩም ኣብ ሓንቲ፣ እንትትኾኑ ሓልኪ ኣሳልጦ ዝቐንዐ መዝበልቲ፣ ታሕጓስ ዘይትፈልጡ ብርሃን መጸልመቲ፣ ዓቕምኹም ዘይትፈልጡ ዘይትዓብዩ ግናያት፣ መሓዛ ዘይብልኩም ብኽፍኣት ውሩያት፣ ዝሕትላት ሰኽማማት ዘይከም ሰብ ኣራዊት። ኣበይ ፈሊጥኩሞ መርዚ ዝሓሰብኩምለይ? ጸበል ኮይኑ ከም ዝፈሰሰ ኣብ ልዕለይ፣ ከም ዝረኸብኩ ሓጋዚ ካብ ላዕላይ ሰማይ።